እዚ ኣገልግሎት ቴሌቭዥን ኤርትራ መደብ ዕላል ጥበባት እዩ። ሰላም ከመይ ትቕኒ ክቡራትን ክቡራንን። ናይ ሎሚ ትሕዝቶና ኣብ ስነ ጥበብ ከም ናውቲ ምህሮ ዘተኮረ ክኸውን እዩ። ከም ዝፍለጥ ቤት ትምህርቲ ዝዓበየ ማእከል ስነ ጥበብ ወይ ድማ ዝተፈላለዩ ስነ ጥበበኛታት ተህብኦምን ዝምባሌታቶምን ኣላለዮም መሰረትን ሱርን ዝተኽልሉ ባይታ እዩ። ስለዝኾነ ከዓ መምህራን ይኹኑ እቲ ባይታ እቲ ቤት ትምህርቲ ንስነ ጥበበኛታት ደራኺ ፅልዋ ኣብ ርእሲ ምፍጣሩ ንዝያዳ ክፅዕቱን ብዝለዕለ ደረጃ ንክዋስኡን ድማ ምቹእ ሃዋህ ዝፈጥር ምዃኑ ይፍለጥ። ስለዝኾነ ከዓ እዩ እቲ ዓበየ መደበር ናይ ፍልጠትን ናይ ስነ ጥበብን ክኸውን ዝኽእል። ስለዚ ናይ ሎሚ ትሕዝቶና ነዚ ማእከል ዝገበረ ክኸውን እዩ። ሓደ ካብዞም መምሃራን ኮይኖም ኣብ ስነ ጥበብ ንዝተፈላለዩ ተምሃሮ ዓብ ፅልዋ ዝገበሩ ኣብ ርእሲኡ ግን ከም ናውቲ ምህሮ ብምምሃዝ ብስእልን ቅርፅን ብዝተፈላለየ ጥረ ነገራትን ተጠቒሙ ዝተፈላለየ ኤግዚቢሽን ዘሰናደ እዩ። መምህር ታደሰ እዮብ እዩ ዝበሃል። መምህር ታደሰ እዮብ ቅድሚ ሕጂ ኣብ ዝተፈላለየ ዞባታት ኣብ ዞባ ማእከል ከምኡ ውን ኣብ ማእከል መሰልጠኒ መምህራን ኤርትራ ብምዃን ዝተፈላለየ ዓውደ ርኢ ዘቕረበ እዩ። ምክታልኩም ብምዕዳም ብቕታና መደብና ክንሰግር ኢና። መምህር ታደሰ ኣዝየ መስግነካ። ምናልባት ትንክፍ ትንክፍ ከም ዘበልኮ ኣብ ግጥሚ፣ ኣብ ድራማ፣ ኣብ ዝተፈላለየ በዓላት ብፍላይ ከዓ 24 ጉንበትን 20 ሰነን ስነ ጥበባዊ ትሕዝቶ ተቕርበ ኢኻ። ነዚ ከም ዘለዎ ፅንሄ ፈለማ እቲ ናውቲ ምህሮ ዝበሃል ንክንድህስሶ ግደ ስነ ጥበብ ኣብ ዓውደ ትምህርቲ እንታይ እዩ ትብል? መጀመርታ ነዚ ዕድል እዚ ሚኒስትሪ ዜና ስለ ዝሃበኒ ኣዝየ እየ ደመስግን ዝፈኣለም። ስነ ጥበብን ትምህርትን ክነፃፅሎ ኣይንኽእልን ኢና። እቲ ምንታይ እቲ ትምህርቲ ንባዕሉ ጥበብ እንድዩ እጂ ክትምህሮ ከለካ ንሓደ ህፃን ጥበብ እውን ስለ ዝኾነ፣ ንኣብነት ሓደ ተምሃራይ ክትምህሮ ከለኸስ ሓደ ተደሞሮ ሓደ እንድሕር ዳ ኢልከ ንኣብነት ሕጂ ምናልባት ዘይክርዳእካ ክእል እዩ። እቲ መምህር ግን ናቱ ጥበብ ናቱ ብልሓት ተጠቒሙ ስለ ዝምህር እዚ እቲ ፍሉይ ነገራት ማለት እዩ። ስለዚ ስነ ጥበብ ካብ ትምህርቲ ፈሊና ኣይንሪአን ኢና ማለት እዩ። ከም ናውቲ ትምህሮ እንታይ እንታይ ትጥቀምሉ? ብዝኾነ መቸም እዚ ንሕና ሕጂ ኣነ ዝሰርሐሉ ዘለኹ ትካል ማለት እዩ ምስልጣን መምሃራን ከም ምዃኑ መጠን ሓደ መምህርና ክፍሊ ክኣቱ ከሎ ዝኾነ ትኹን ኣርእስቲ ትፅበብ ትግፋሕ ናውቲ ትምህርቲ ክትህልዋ ክትክእል ኣለዋ። እቲ ምንታይ ሲ እቲ ተምሃራይ ዝያዳ ክፈልጥ ዝያዳ ክኣምነካ ዝያዳ ድርኺት ክፈጥር እንተደኣ ኮይኑ ኣብቲ ትምህሮ ትምህርቲ ንዝኾነ ትኹን ኣርእስቲ መሳለጢ ሒዝካላ ክትኣቱ ክትክእል ኣለካ። ዓይነቱ ክፈላለ ክእል ክኾን ግን ንበል ሓንቲ ተኽሊ እንተደኣ ክትምህር ኮንካ ተኽሊ እንተስ ብስእሊ ሒዝካ ክትኣቱ ትክእል ኣለካ። እንተስ ብኣካላ ከዓ ካብ ከባቢኻ ብዙሕ ወፃኢታት ከይገበርካ ክተቐርበሉ ክትክእል ኣለካ። እቲ ምንታይ እቲ ተምሃራይ ርእዩ እዩ ዝያዳ ክኣምን ዝኽእል ማለት እዩ። ስለዚ ኣብዚ ልዑል ዝኾነ ግደ ኣለዎ ማለት እዩ መሳለጠ። ፅቡቅ። ኣብዚ መብዛሕትኡ እዋን ስእላዊ ፅሑፍን ስእልን ንኣብነት እዚኣ እውን ሓንቲ ካብተን ንስኻ ዘዳለኸ ኣብ 2005 ናብ ኩለን ንኡሳን ዞባታት ዝኸደት ኣገባብ ኣቀራርባ ሕቶታትን ትግርኛን መባእታት ብል መፅሓፍካ ነራ።
ኣብኡውን ስእልታት ኣሎ፣ ሕንፃፃት ኣሎ፣ ቅርፅታት ኣሎ፣ ሕብርታት እውን ኣሎ። ስለዚ እዚ ከዓ ኣገዳሲ ባእታ እዩ ኣብ ስነ ፅሑፍ። ኣብቲ ትምህርቲ ኣብ ተምሃሮ እንታይ ፅዋ ይፈጥር? ብመጀመርታ እዛ መፅሓፍ ከምቲ ድበልከ ኣብ 2005-2006 ኣብ ጨንፈር ትምህርቲ ከለኹ ደዳለኹ እያ። ኣጋጣሚ ምስቲ ሽዑ እዋን ናብ ንኡሳን ዞባታት ናብተን ናይ ንኡሳን ዞባታት ናይ ዞባ ማእከል ናብ ነብሲ ወከፈን ሓሓንቲ ተላኢኻ ማለት እዩ። እቲ ትሕዝትኡ ክትሪኦ ከለካ ሕጂ እዚ እንታይ ና ክንብል ዘለና ሓደ ንባብ ንኣብነት ከተቐርብ ከለካ ሲ እቲ ንባብ ሲ ብየናይ መልክዕ ኢካ ተቐርቦ ነቲ ተማሃራይ ክመስል ክኽእል ኣሎ። እቲ ተማሃራይ ከዓ ተመሲጡ ዘንብቡ ዓይነት። ስለዚ ካብ ቀዳማይ ክፍሊ ክሳብ ሓምሻይ ክፍሊ እሱ ጥራይ ዘይኮነ ብዙሕ ትሕዝቶታት ኣለዋ ሳ ዳሕራይ ክንመፃ ኢና። ስለዚ እዚኣ ንከምኡ ተብል ማለት እዩ። ምናልባት ኣብ ታሕትካ ክምለስ እንተኮይና ግን ሕብሪ ንሓደ ህፃን ወይ ንሓደ ቆልዓ ኣገዳሲ ነገር እዩ። ንኣብነት ኣብ ክፍሊ ኣብ ሰሌዳ ኣይኮነን ሕብሪ ጥራይ ዘይኮነስ ኣብ ሰሌዳ ክትፅሕፈሉ ከለካ ፅቡቕ ፅሕፈትካ ብፅቡቕ ፅሕፈት ዝተፃሕፈን ብስኢልካ ዝተፃሕፈን በበን እዩ። እቲ ቆልዓ እንታይ እዩ ጥርሑ እንዲ ድመፅጥ ኣሎ ፃዕዳ ወረቐት እንዲ እስኻ እተቐምጠሉ ኣንፈት ብፍላይ ሕብሪ ኣዝዩ ፀላዊ ኣገባብ ኣቀራረባ ፀሓፈኻ ኣዝዩ ፀላዊ። ስለዚ ሕብሪ ንቆልዓ ናይ ምምሳጥ ተኽእሎ ስለ ዘሎ ብኡ ክመፅእ ወይ ከዓ ብኡ ቀርብ እቲ ዝለዓለ ኣገዳስነት ኣለዎ ማለት እዩ። እስከ ሕጂ መምህር ምናልባት ቅድም ኣብ ዝተፈላለየ ዓውደታት ናይ ስነ ጥበብ ብፍላይ ከዓ ብዝተፈላለየ ቦታታት ዝካየድ ዝነበረ ምሸታትን ወይ ድማ መደባት ናይ ስነ ፅሑፍ ትሳተፍ ነርካ ኢኻ ዝፍለጥ እዩ። እንታይ እዩ ዝመስል ነይሩ ተመክሮኻ ቅድሚ እቲ ፅልዋ ናይ ስነ ጥበብ ኣብ ሞያኻ ንክትእትዎ ዝደረኸካ ሓይልታት ከንታይ እዩ? ወል ብዝኾነ እቲ ንባዕሉ እቲ ሞያ ምምህርና ኣነ ከም ዝርድኦ ማለት እዩ ፍቕሪ ስነ ጥበብ ዘሕደረልካ ሞያ እዩ። ኣብ ደቡብ ክንምህር ከለና ማለት እዩ ኣብ መጀመርታ እዋን ኣብቲ ናይ 93-94 ከባቢ ዝፀልውና ኣዝዮም ምቕሉላትን ኣዝዮም በላሕትን ዳይረክተራት ነይሮም። ኣነ ዝከረኒ መጀመርታ መምሃሮም ኮይና ምስ ወፃእና እቲ ዕድሞውን ኣዝዩና ንኣሽቲና ነርና። እቲ ኣብኡ ዝፀንሐ ዳይረክተር ገረ ይበሃል ሕጂ ብጣዕሚ ደድንቆ በብቲ ዝምባለካ እዩ ድምድበካ። ንኣብነት ክትንቀሳቀስ ተሪኢካ ናይ ስፖርት መምህር ገብረካ ፊስካ ተዘውትርቲ ኮንካ ወይ ከምዚ ናይ ምቑዛም ዲና ንብል ዓይነት ተዘውትርቲ ኮንካ ምስቲ ትምህርትኻ ናይ ባህሊ ገብረካ ከምዚ ኣዝኻ ዲሲፕሊን ዓይነት ማለስ ጠባይ ዘለካ ትኾንካ ከዓኒ ኣብቲ ኮሚቴ ናይ ክስ ሕጂ ብጣዕሚ እዩ ኮፋ ቢሉ እዩ ዝምህረካ። ስለዚ ሽዑ እቲ ፅልዋ ዝመፅእ ኣብ ቤት ትምህርቲ ክንንቀሳቀስ ምጀመርና ብፍላይ ኣብ ደቡብ ብፍላይ ኣብ በዓል ሰገነይቲ ዝነበርናሉ እዋን ሽዑ እቲ ኣብ ቤት ትምህርቲ ዝረአ ስነ ጥበብ እስዩ ድርህ ድኾነካ ንተምሃሮ ተሰልጥን ባዕልኻ ምስ ተምሃሮካ ትዋሳእ መምሃራን ተጠርኒፍካ ናይ ድራማ ክስታይ ትገብር ክፍሊት ብዙሓይ ተስተውዕለሉን ኢኻ። እቲ ፅልዋ ዝፈጠረለይ ኣነ ኣብ ደቡብ ተኸባቢ ናይ ባሓቂ ፅልዋ ድሕድረልካ ናይ ስነ ጥበብ ቦታ ስለ ዝኾነ ኣብኡ ፈሊመ ክብል ድኽእል። ስለዚ ጎኒ ጎኒ ምስቲ ትምህርቲ ስነ ጥበብ ቀፃሊ እዩ ነይሩ ማለት እዩ። ብፍሉይ ሕጂ ናዚ ናይ ኤግዚቢሽን እውን ብዙሕ ኣቕሪብካ እንዲኻ ሕጂ ኣቶኪርካ ካብቲ ናይ ግጥሚ ድራማ ውፅኢልካ ኣብ ውሽጢ መፅሓፍ ኣብ ውሽጢ ኣገባብ ንምቕያር ወይ ድማ ንምዕባል ክሰርሓሉ ከም ማእሲኻ ጀሚር? እዚ ስራሕ እዚ ኣብ መጀመርታ ኤግዚቢሽን ዘርእ ኩሉ ኣብ ሰገነይቱ ማለት እዩ ኣብ 2003 ማለት እዩ ኣብቲ ቤት ትምህርቲ ኣዝዮም ንፉዓት ተምሃሮ ነይሮም። ሓንቲ ሕጂ እግረ መንገድና ክንጠቕሳ ሓደ መምህር ኩሉ ግዜ እተን ብተምሃሮ ዝቐርባ መሳለጥያ ክዕቅበን ክኽእል ኣሎ። ሕጂ ኣብቲ እንዳሰራሕና ምስከና እንዳዓቀምናዮ ምስከና በዚሒቱ መሳለጥያ ሕጂ ክተሪኦ ክትክእል ኣለካ። እቲ ተምሃራይ ድሰርሑ እንድሕር ደኣ ተዓብጦ ኮንካ እቲ ተምሃራይ ኣይምዕብልኒ ድሓር ኣብ 2003 ኣነ ከም ኮርቲ ምመላለስ ን ነራ ኣብዚ ክፍሊ ትግርኛ በዚ ጋጣሚ ንተስፋይ ባራጋብር ካብ ክፍሊ ትግርኛ ፓነል ትግርኛ ብጣዕሚ የደንቆ ኤግዚቢሽን ክንገብር ሓሲብና ማለት እዩ። ኣብቲ ቤት ትምህርቲ ኤግዚቢሽን 2003 ተገይሩ ማለት እዩ። ሸዓታ ነጥበ መቐይሮ ማለት እዩ። ሽዑ ካብ ተምሃሮካ ድመፀካ ፊድባክ ካብቲ ህዝቢ ዝመፀካ መምሃራን ከም መምህር ብፍላይ ኣብ መሃራ ንድሕር ዳ ኣቶኪርካ ትሰርሑ ከንካስ ዝኾነ እትኹን ወረቐት ኣይትድርብል ኢኻ ሽዑ ዝተኣከበ ምናልባት ኣብ ሰነዳት ኣሎ ብጣዕሚ እዩ ድገርማ ኣነ ዲ ኣኪበዮ ተምሃሮ ድዮም ኣኪቦሞ ኢልካ ትብል። ስለዚ እሳታ ፅልዋ 2003 ኣብ ደቡብ ዝገበርካ ማለት እዩ። ብድሕሪኡ ኣብ 2003 ናብ ኣስመራ ምስ ተቀይርኩ ማለት እዩ ኣብ ጨንፈር ትምህርቲ ዞባ ማእከል ተመዲበ
ኣብ ስልጠና ነርና እዚ ሓድሽ ካሪክለም ሪፎርም ክቅየር ከሎ ወይ ክመሓየሽ ከሎ ማለት እዩ ሽዑ ኣብ ኣስመራ ዩኒቨርስቲ ከዓ ምሪት ኣቅሪበ ማለት እዩ ኣጋጣሚ በቲ ኣጋጣሚ ሚኒስተር ዑስማን መፅኡ ብዙሓት ተባቢዑ ማለት እዩ ሕጂ እንድሕር ደኣ ቐሚጥካዮ እንድሕር ደኣ ትሞይካ ፈልፊልካ ክትወፅኦ ፈቲንካ እሱ ይሓጋዚኻ መብዛሕትኡ ግዜ ከዓ ምስ መን ክትቀርብ ክትክእል ኣለካ እስኻ ኣብ ልቢ ተማሃራይ ክትኣትቶ ኮንካ ነቲ ተማሃራይ ትመስል እቲ ተማሃራይ ከዓ ኣብ ልቢ ክኣቱ ማለት እዩ እዚ ተሓባቢርካ ትክእሎ ነገራት ከይተረዳእካ ሓደ ምዕባለ እዩ ድኹን ስለዚ ብከምኡ እየ ጀሚር እየ ማለት እዩ ፅቡቅ ድሕርካ እውን ነዚ ዕሪኻ ኢኻ ሰሪሕካሉ እቲ ቀንዲ ከዓ ኣብ ባይታ ንክወርድ ተምሃሮ ብፍላይ ከዓ መምሃራን ንሶም እውን ሒዞሞ ከይዶም ዝተፈላለየ ምርኢታት ከቕርቡ ምክኣሎም እዩ ዛጊት ክንደይ ዓውደ ርኢ ወይ ድማ ኤግዚቢሽን ኣቅሪብካ ኣላ ዋ ብዙሕ ኣብ ደቡብ ጥራይ ኣብ ክልተ ቦታታት ኣብ ሰገነይቲ ከምኡውን ኣብ መንደፈራ ደቕርብ ክልዋ ነይሩ ኣብ ኣስመራ ዳርጋ ክሳብዚ ናብ ኣስመራ ኮሚኒቲ ኮሌጅ ናብዚ ቲታኢና በር ማለት ድቅየር ብዙሕ ተኣሽሙ ኣብ ኣስመራ ዩኒቨርሲቲ ኣብ ቤት ትምህርቲ ኣዶሊስ ደቕረብ ክልዋ ነይሩ ልዕሊ ኩሉ ከም ነጥበ መቀይሮ ድብላ ግን ኣብ ጨንፈር ትምህርቲ ኣብቲ ኦፊስ ማለት እዩ ኣብ 2006 ዳይረክተር ጀነራላት ናይ ሚኒስትር ትምህርቲ ኣብድነበሩሉ ሽዑዩ ዝያዳ ትስራሕ ክኩላዕ ወይ ከዓ ከንፀባርቕ ፈቲኑ ምክንያቱ ሽዑ ትእክቦ ነገራት ዳርጋ ብዙሕ ወፃኢታት ናይ ትገብረሉን እዩ ከዓ ንኣብነት ገለገለ ክርእካ ካብ ገበር ናይ ተምሃሮ ትጥርንፎ ወረቃቕቲ ካብ ዝተፈላለየ ቁርፅራፅ ነገራት ትቕርቦ ወረቃቕቲ ንቋንቋ ዝምልከት ንኩሉ ነገራት ዝምልከት እንዳበልና ኢና ንእክቦ ነርና ሽዑ ሕጂ ንኣብነት ወረቃቕቲ ድርበ የለን እዚታት ሕጂ እንታይ እዩ ወረቐት ካብቲ ትጉሕፎ ክትእክቦ እንደገና ኣኪብካ ከዓ ናብቲ ትምህርቲ እንድሕርታ ክትዕሎ ጀሚርካ ኣዝዩ ብዙሕ ድኾን ስለዚ ኣብ ቤት ትምህርቲ ላለምባደ ገበር ናይ ዓውደ ርኢ ነይሩ ትዝክርቲ ኮንካ መፅኻ ነርካ ኣብ ጨንፈር ትምህርቲ ዞባ ማእከል ግን ምናልባት ኣብ ኩሉ ኣብ ኣርካይቭ ናይ ሚኒስትሪ ዜና እውን ኣሎ ብጣዕሚ እዩ ድስሕበካ ብጣዕሚ እዩ እቲ ስራሕ ንክትፈትዎቶም ተምሃሮ ከዓ በዚ ጋጣሚ ኣነ ከመሓላልፎ ዝደሊ ኣነ ስለ ዝፃዓርኩሉ ይኮነን ተማሃራይ ስራሕ እንተ ኢልከዮ እቲ ዝሰርሑ ነገራት እንተ ኣድኒእካሉ ሓንቲ ዝበልከያ ሓሙሽተ ሓሙሽተ ዝበልከያ ዓሰርተ ይደቕርበልካ ብከምዚ ተኣኪቡ ኣብ ብዙሕ ኣጋጣሚታት እዩ ቀሪቡ ዚ ኤግዚቢሽን ስለዚ ልዕሊ 6-7 ግዜ ንኾን እዚ ዓብ ደርኢ ዝቀሪቡ ኣሎ ማለት ፅቡቅ እስኪ ኣብ እቲ ቀንዲ ሞያካ ብእንታይ እዩ በቢግዜኡ ዝወሰድከዮም ስልጠናታት ክንታይ መስሉ ነይሩ ኣብዚ ሕጂ እዋን ኣብ ኣስመራ ኮሚኒቲ ኮማዊ ኮሌጅ ትምህርቲ ኣስመራ ወይ ከዓ ቲታይ ማለት እዩ ከም ኣሰልጣኒ መምህር ኮይነ የ ድነጥፍ ነዚ ዝምልከቱን ኣብ መጀመርታ ካብ ቲታይ ክወፅእ ከለኹ ወይ ከዓ ካብ ኮማዊ ኮሌጅ ትምህርቲ ክወፅእ ከለኹ ብናይ ሰርቲፊኬት ስልጠና ተዋሂቦ ሓፂር ነይሩ ስልጠና ግን ኣብ ስራሕ ተማዕብሎ ነገራት ግን ልዕሊ እቲ ወረቐት ልዕሊ እቲ ትምህርቲ ምስ ተምሃሮካ ትረኽቦ ፊድባክ ካብ ተምሃሮካ ካብ ህዝቢ ትረኽቦ ፊድባክ ከዓ ልዕሊ ዝኾነ ነገር ስራዕ ብድሕሪ እውን ናይ ንዕኡ ዝምልከት ብምሕደራ ትምህርቲ ወይ ከዓ ስኩል ማኔጅመንት እውን ብዲፕሎማ ትምህርቲ ረኪበ ነይሮ ማለት እዩ ሕጂ ልዕሊ ኩሉ ዝብሎ ግን ኣብ ብፍላይ እዚ ስራሕ እዚ ዝያዳ ማዕቢሉ ዘሎ ሕጂ ኣብዚ ኮማዊ ኮሌጅ ትምህርቲ ኣስመራ ንብሎ ቲታይ ተምሃሮይ ኣዝየ ደመስግኖም ንዕኡ ድሪኺት ፈጢሮም ለይ ክኾኑ ክእሉ ልዕሊ ኩሉ ከዓ መሳርሕተይ ከምኡውን ናይ ቀረባ ሓለፍተይ ማለት እዩ ስለዚ ኣብዚ ሕጂ እንታይ ኢና ንገብር እቲ ተምሃራይ ነቲ ዝመሃሮ ነገራት ወይ ከዓ ሓደ ሕፁ መምህር ኮይኑ ክወፅእ እንድሕር ዳኣ ኮይኑስ ናይ ግድን በታናትና ኦፊስ ወይ ከዓ በታናትና ገዛ ክሓልፍ ክኽእል ኣሎ እንታይ ትብል ታናና ኦፊስ ፔዳጎጂካ ሪሶርስ ሰንተር ወይ ከዓ ስነ ምምህርናዊ ማእከል እያ ትብል ኣብኣትዩቲ ብትምህርቲ ብፅሑፍ ዝመሃሮ ብተግባር ክተርዮ ክትክእል ኣለካ ኣብኣ ሰለስተ ነገራት ኢና ንምህር ሓደ ከመይ ጌርካ ኢካ መሳለጥ እያ ተዳሉ ነታ ዝሓዝካያ ርእስቲ ከመይ ጌርካ መሳለጥ እያ ተዳልዋል ካልኣይ ብዛዕባ ከባብያዊ ምዕባለ ኣብ ደገ ብዙሕ ዝገበርናይ ነገራት ኣለፍቲ ክስታይ ክትሪኦ ትኽእል ኢኻ ከባቢኻ ምቕያር ቤት ትምህርትካ ከድካ ከመይ ጌርካ ትቕያር ሳልሳይ ደረጃ ከዓ ባህላዊ ምዳይ ሕጂ ክንምህር ከለና ኣብ ስራሕና ወይ ዝኾነ ክንምሃሩ ከለና ማለት ሰለስተ ነገራት ነመሓላልፍ ፍልጠት ኣሎ ክእለት ልዕሊ ኩሉ ከዓ ክብሪ ማለት እዩ ሕጂ እዚ ከመይ ጌርካ ተማዕብሎ ኢልና ኢና ንሰርሕ ኣብቲ ትካልና ማለት እዩ ብፍላይ ሎም ዓመት እዘን ዝሓለፈ ዓመት ማለት እዩ ኣዝና ኢና ብዙሕ ሰሪሕና እቲ ዝሕጉሰካ ነገር ኣብቲ ትካል ተምሃራይ ካ ነስኻ ንባዕልካ ምክንያቱ ቶም ኣብኡ ዝመፁ ተምሃሮ ካብ 4 እንኩርናዓት ናይ ኤርትራ እዮም ድመፁ እታ ሃገር ኤርትራ ትብላ ኣብኣ ትረክባ ኢኻ
ስለዚ ካብ ባህሊ ትረብሕ ካብ ከባብያዊ ዘልምዕዎ ተምሃሮ ምስ ተምሃሮ ከ ተልምዕ ትረብሕ ትምሃር ብዓብኢ ከዓ እቲ ምምሃር ምስ ትምሃር ከዓ ወላ ሓንቲ ተሃልኮ ነገር የለን ንተምሃራይ እትዎ ፕሮጀክት ወይ ከዓ ትህቦ ዕዮ ኣብታ ገዛ ትሰርሕ ትፀንሕ ማለት እዩ ስለዚ እቲ ገዛ ከም ንረአ ከያ ኣዝዩ ብዙሕ ዓይነት ማቴርያሊስ ዘሎ ብፍላይ ክልተ ዓይነት መሳለጥና ንብል ንሕና እቲ ሓደ ብስእላዊ መዳይ ተኸላይ ከዓ ብኣካል ትሪዮ እዚ ስሪድ ንብሎ ዝድህሰስ ነገራት ከዳልዉ ኣብ ተግባር ከዓ ወፂኦም ክሰርሕሉ ትሪዮ ስለዚ እሱ እዩ ትስራሕና ማለት እዩ ፅቡቅ ናብ ስነ ጥበብ ክመልሰካ ምናልባት ሕጂ ቁሩብ ክዝክር እንደ ፀኒሐ ኣቐድማ ቢሎ እውን ጠቂሰልካ ነረ እቲ ዝምባሊ ናይ ስነ ጥበብ ካብ ስድራ እህሉ ዶ ምናልባት ሕጂ ተለይ ተጋጌ ማኒኤል እዮብ ዝበሃል ክራር ፅዋት ኣልቡም ውን ተሕቲሙ ነይሩ መስእንታይ ፅልዋ ነይሩ እዋ ክህሉ ክእል እዩ ምናልባሽ ናይ ቅድሚ ናይ ኣማኒኤል ዋላ ኣቦይ እውን ቁሩብ ከምዚ ማሰ ገለፍትን እዩ ብዝኾነ ግን ከምቲ ድበልካዮ ትፈኣለም ኣብ ከምኡ ዳርጋ ንብዙሕ ፀቂጠ ክብል ኣይክእልን እየ ኣብቲ ስነ ጥበብ ግን ኣብ ቤት ትምህርቲ ግን ንኣብነት ኣብ ቤት ትምህርቲ ትፍትኖ ንኣብነት ኣብዚ ኮሌጅና ሕጂ እታ ባህሊ ትበሃል ኣነ ምስ ተምሃሮ ኮይና ኣልያ ማለት እዩ ቁርብ ፅልዋ ይፈጥረልካ እዩ ደርፊ ተስተማቕር ዋላ ውን ንተምሃሮካ ክተኣልዮም ከለካ ምስኦም ተሪእወን ኣሎ እምበር ልዕሊ ተምሃሮካ ልዕሊ ክስታይ ኮነ ከም ናይ ማንኤል ሓወይ ሕጅስ ክስታይ የብለየን ንኣብነት እሱ ኣዝዩ ክራሪስቲ እዩ ነይሩ ግን ከምኡታት ዝምባለ የለን ግን ቁርብ ከምቲ ድበልካዮ ተስተማቆሮ ኢኻ ነቲ ባህሊ ተስተማቆሮ ኢኻ ነቲ ትምህርቲ እቲ ትምህርቲ ከምቲ ዓንተ ይድበልና ስነ ጥበብ እንዲ ትምህርቲ ሕጂ እዘን ዝሓለፋ 15 ዳርጋ ልዕሊ ክኾን ክእል ልክዕ ምስቲ ትምህርቲ ሳታ ባህሊ እያ ምሳይ ትብል ነራ ንኣብነት ኣብ ደቡብ ከለናስ ኣብ 2000 እንድሕር ዳኣ ዝክሮ ኮይንካ ፈስቲቫል ናይ ተምሃሮስ ደጊያት ባት ሓጎስ ትብል ድራማ ሒዝና መፂና ነርና ብሃገር ደረጃ ካለይ ትወፅያ ማለት እዩ ኣብዚ ሕጂ ኣነ ይዳኣልያ ነረ ማለት እዩ ሕጂ ኣለዎ ማለት ውሽጢካ ድርኸካ ብዓብኢካ እንታይ እዩ ፍቕሪት ናይ ሞያ እንተለካስ ስነ ጥበብን ምስ ጎንጎን ከይዲ እምበር ብዙሕ ከም ናይ በዓል ኣማኒኤል ገለ ክእለት ክስተይ ሃልን ማለት ሳ ይኮና ኣራይ ኣብቲ ድራማታት ብዙሕ ነይሩ ዝያዳ ቅድሚ ናብኡ ምስጋረይ ኣብ ግጥምታት ክንመፅእ ግጥምታት ናይ ተምሃሮ ኣሎ ናትኩም ከ ኣሎ ሕጂ እናኣሮምካ እዩ መምህር ትሰርዓካ ዋላ ናይ ስነ ጥበብ ፍልጠት ክእለት ይሃልዎ ግን ንዓኻ ሰኣላይኻ እዩ ሓደ ነዚ ብኸመይ ትዝክሮ ካልኣይ ናይ ግጥምታት ስራሕካ ከንታይ ይመስል እቲ ግጥሚ ብዙሕ እንድዩ ይሕዞ የ ብዙሕ ከምዚ ክትብሎ ዝነበርካ ግን ሕጂ ክእረም ኣለኹ እምበር ኣይ ክፅሑፎ ገለለስ ክስታይ ይገብርኒ ግን ኣብዚ ናህና ስራሕ ብፍላይ ሕጂ ኣብቲ ንዓይ ከም ሰብ ኣብዚ ደረጃ ገና ክበፅሑ ዝግባአኒ ብዙሕ ነገራት ክኮሉ ኣብዛ ሕጂ በፂሐ ደለኹ ዕበት ንኣስ ከብፅሓኒ ዝኽኣለ ግን ንባዕሎም ቶም ሕፅያት መምሃራን ኮይኖም ብፍላይ ሕጂ ኣብዘን ዝሓለፋ 7 ዓመት ኣብዚ ኮሌጅ ኣዝየ ደድንቆም ካብ ዳይረክተር ይ ጀሚርካ መምህር ኣለም ማለት እዩ ከምኡውን ኣማሕዳሪና ወዲ ረቢ መምህር በረኸት ኣዝዮም እዮም ደታባብዑኒ ስነ ጥበብ ከምዚ ንሓስብ ኣለና ብፍላይ እተን በዓላት ኣይሓልፋና ነን 8 መጋቢት መፅእ ከምኡውን ብማሕበር መንእስያ ዝመፅእ ንጥፈታት ኣሎ መዓልትና ፅነት ኣብቲ ቤት ትምህርቲ ብጣዕሚ እዮም ቶም ተምሃሮ ክስታይ ዝገብሩካ ሕጂ ሓደሓደ ግዜ ምሽ ስራሕ በዛዕካ እዩ ሕጂ ነቲ ናፅነትካ ክተንቆ ክትደሊ ከለካ እቶም ተምሃሮ ናይ ብሓቂኦም ክሳይ ድገብሩ ኣብኡ ውን ዝፅሓፍ ግጥምታት ኣለዉ ንዕኦም ክተብል ኢልካ ምስኦም ትፅሕፍ ሶም ፅሑፉ ትዘሐጉሰካ ነገር ብኩለን ቋንቋታት እዩ 20 ሰነ ኣለካ ኣብኡ ትመንነትካ ትገለፀሉ ኣብቲ 20 ሰነ ሕጂ መብዛሕትኦም እቲ ግጥምን እቲ ክስታይን ምስቶም ተምሃሮ ኮይንካ ሓደሓደ ግዜ ምስኦም ትዋሳእ ሕጂ ደራኺ እዩ እቲ ገዛ ሕጂ እሱ እዩ እቲ ፍሉይ ነገራቱ ድሓር ንበዓሎም ኣዝዮም በላሕቲ ብዕድማውን ቁርብስል ዝበሉ ስለ ዝኾኑ ኣብቲ ምእራምሲ ብዙሕ ዘሰክፈካ ነገር የለን ግን ብሉፅ ስራሕ ንክትሰርሕ ክትብል ግን ንስኻ እውን ሓርኮትኮ ስለ ትብል ኣብቲ ስነ ጥበብ ብፍላይ ኣብቲ ግጥማዊ መዳይ ቁርብ ነብስኻ ትፍትሽ ኢኻ ስለ ዝብኸም ኢና ክስተይ ንገብሩ ፅቡቅ ክንደይ ዝኣክል ግጥምታት ህልወካ ኢልካ ትግምት እዋ ብዙሕ እዩ እንደ ሕጂ ክንዲ ዝኽብል ኣይክእል ኒ ምክንያቱ ዝሓለፈ 10 ዓመት ብፍላይ እዘን ዝሓለፈ 7 ዓመት መብዛሕትኡ ግዜ ኣብቲ 20 ሰነ ንፅሕፈና ኣለዋ ኣብ 24 ግንቦት ትፅሕፎ ኣብ መዓልቲ ትምህርቲ ትፅሕፎ መዓልቲ መምሃራን ማለት እዩ ብፍላይ መብዛሕትኡ ግዜ ግን ሕጂ እንታይ እዩ ኣብቲ ኮሌጅካ ስለ ትገብሮ ምስ ተምሃራካ ስለ ትገብሮ መብዛሕትኡ ግዜ ክስታይ ኣይትገብሮ ኣይትዝተውዕለሎን ኢኻ እምበር ክንደይ ሞ ክትብል ኢኻ ብዙሕ ራይ ኣብቲ ናይ ድራማ ክመልሰካ እውን ሕጂ ኣብ ከምዝጠቀስካዮ ናይ ባህታ ደጊያት ባህቲ ሓጎስ ደጊያት ባህቲ ሓጎስ ኣቅሪብኩማ ነርኩም ይኹን እዛ ድራማ እዚኣ እውን
ብዙሓት ሰባት ብቪድዮ ክትቀረፅ ዝብል ርእቶታት ነይሩ እዩ። እስከ ኣሰራርሓኹም እንታይ ነይሩ? ኣወዳድባ እቶም ማለት ብዙሕ ዝተመኮሩን ሓደስትን ከዓ ዝበዝሕዎ እዩ ነይሩ እሞ እቲ ስራሕ እሞ ከመይ ነይሩ ካብ መጀመርያ ክሳብ መወዳእታ? እወ ተስፈ ብዚ ቁርብ ንዳሕሪት እንዲኻ ትመልሰኒ ደለኻ ኣብ 2000 እዚ ናይ ፌስቲቫል ምስ ብሃገር ደረጃ ምስ ተሓሰበ ዳርጋ ተማሂርናሉ ተዓሊምናሉ ኢኻ ክትብል ትኽእል ካብ ሰገነይታ እያ ተበጊሳ እቲ ሓሳብ ብዓብኡ ከዓ ናይቲ ታሪክ ናይቲ ንእዞባ ከዓ ስለ ዝኾነ ብቀረባ ትረኽቦም ክትውከሶም ትኽእል ሰባት ኣለው መፅሓፍ እውን ኣሎ ኣብ ዋላ ብዚ ምርምርን ስነዳን እውን ኣሎ እቲ መፅሓፍ ከም ዝትፈልጦ ማለት እዩ። ሽዑ እዩ ኣነ ዝያዳ ክርዳእኒ ጀሚሩ ሓደ ነገር ክተቐርብ ከለካ ሲ ክተንብብ ከም ዘለካ ዓበይቲ ሰባት ክትፍትሽ ከም ዘለካ ድሓር ኣዝየ የደንቐምቶም ተምሃሮ ላህጃ ናይቲ ንእዞባ ብፍላይ ናይ ፀንዓ ደግለ ላህጃ ዘለዎ ኣዘራርባ እዮም ዝዛረቡ ነይሮም ቶም ቆልዑት ዳሕራይ ግን ቅርብ ዝያዳ ተመክሮ ዝኾነና ከዓ ብድሕሪት ትትርኽ ክትርኽ ኣብቲ ምትርኽ ምናልባት ተምሃር ኢኻ ትእቱ እጃኡ ትምሃር ኢኻ በዝጋጣሚ ንወድ ፈራራይ ከድንቆ ደልየ ኣብ ቅርብ ሓጊዝና ነይሩ ኣብቲ ክስታይ ማለት ስልጠና ከም ስርዓት ኢና ነቶም ተምሃሮ ብፍላይ ካብ ሰገነይቲ ንመንደፈራ ኣብ መንደፈራ ቀዳመይቲ ኮይና ናብ ኣስመራ ምስ ሓለፍና እንታይ ከድልየካ ሕጂ ተወዳደርትኻ ውን ብኡ መጠን ክብርትዑ ስለ ዘሎ ምስኻ እንተ ክትገብር ኢኻ ብኡ መጠን እውን ክተፅኒዕኻ ማለት እዩ። ብዙሕ ኢና ፈትሽና ተምሃሮና እንደቃየርካ ኢኻ ብፍላይ ሓደ ታሪክ ናይ ሃገር ታሪክ ናይ ጀግንነት ክትገልፅ ተኾንካስ ክጥንቀቀሉ ብዙሕ ነገራት ኣሎ እንደቃየርና ኢና ነስርሖም ነርና ኣወይ ኣነ ተማሂረ ክብል ትኽእል ኣለና ትሕዝቶ ስፋኣለም ኣሎ ክፍተሽ ዝግብኦ ክንብብ ዝግብኦ ኣብ ድራማ ቤናይ መንገዲ ኢኻ ትዋሳእ እንታይ ኢኻት ናብ ህዝቢ ተቕርቦ እቲ ኣለባብሳ እቲ ኣዘራርባ ልሃጃና ኣብ ቅርብ መፅናዕቲ ተገብሮ እዩ ነይሩ። ስለምንታይ ናብ ቪድዮ ደየ ዘሰጋገርኩም? እዚኣ ምናልባት ሕጂ ብዝኮይንካ ክስታይ ክትገብራይ ትኽእልኒ እኒኻ ግን እንታይ እያ ሽዑ ብቪድዮ ቁርብ ፈቲና እዩ ነርና ክትብል ኢልና ግን ኣጋጣሚ ምስቲ ምድራብ ስራሕ ነይሩ ኣነ እውን ዳሕራይ ናብዚ ከም ምስ ምቕያር ዳሕራይ ምስ ገለገለ መንገድስ ክጣዕሚ ኣይከኣለን ኣይከኣለን ብዘይ ከዓ ፀለውቲ ድራማታት ትብለን እንታይ ኣለዋ? ብድሕሪ ከ ብዙሕ ምናልባት ኣብ ደቡብ ከለና ዝሰራሕናዮ ነይሩ እምበር ኣብዚ ምስ መፀና ናብቲ ከምቲ ትበልኩ ኸስ ዳርጋ እዚ ሞያስ ቀይርኒ እየ ክብል ትኽእል ኣብ ትምህርታዊ መዳይ ተደይ ኮይኑ ምስ ትምህርቲ ዝተኣሳሰር ንኣብነት ንትምህርቲ ብመልክዕ ከምዚ እንታይና ንብሎ ከምዚ ሮል ፕላይ ድብሎ ብመልክዕ መርሃ ጎደና ዎ መርሃ ጎደና ወይ ከዓ ብመልክዕ ምውሳእ ምቕራብ ኣብ ትምህርታዊ መዳይ ምፅሓፍ እንደገና ምስቲ ትምህርትን ምስቲ ስራሕን ምዃኑ ከዓ ብዙሕ ደበልናያ ድራማታት የለን ግን እቶም ተምሃሮ ንደምፆ ድራማታት ኣዝዩ ገለገሊ እውን ክረአ ክእል ክኾን ተሰንደገለ ኣሎ ኣብኡ ኣብ ምሕጋዝ ንዕኡ ኣብ ምእላይ ኣወይ ደርጋ ብዙሕ ክስታይ ትገብሮ ኣብ ምእላይ ዋ ፅቡቅ ኣራይ መምህር ስለምንታይ ኻ ናይ ግልኻ ወይ ድማ መፅሓፍ ንኣብነት እዚ ንኣብያተ ትምህርቲ ዞባ ማእከል ዝተዓደለ እዩ ከምኡ ዓይነት ናይ ተምሃሮ ኣብ ትምህርታዊ ሸነኽ ዘተኮረ መፅሓፍቲ ዘሕተምካ? እዚኣ ብዙሕ ግዜ ተደጋጊማ ትመፅሕ ሕታያ ብፍላይ ሕጂ ኣብዘን ዝሓለፋ 2 ዓመት ዝሰራሕናዮ ኣነ ተመሊሰ ክርኦ ከለኹ ተስፋ ኣለም ናይ ብሓቂ ነዞም ተምሃሮ ደንቆም ብፍላይ ዘን ዝሓለፋ 2 ዓመት ሕጂ ዛ ዝሓለፈት ዓመት 15 ዝኾኑ ተምሃሮ ኣመሪቕና ኣብ ስነ ጥበብ ድተሰርሐ ብፍላይ ኣብዚ ምምሃር ምስትምሃር እቲ ወረቃቲ ድተሰርሐ ብዙሕ እዩ። ሕጂ እንታይ ናሓስብ ምናልባት ዝምልከቶ ኣካል በዚ ኣጋጣሚ ኩሉ ግዜ ዝተሓባበር ንፍላይ ሚኒስትር ትምህርቲ ክፍሊ ምርምርን መፅናዕትን ኣዝየ የደንቆም መፂኦም ኣብ ዝኾነት ኤግዚቢሽን እዮም ኣጆኻ በርትዕ ገለ ድብሉ በዚ ኣጋጣሚ ንኣቶ ጴጥሮስ ሃይለማርያም ከመስግኖ ደሊ ሕጂ ናብኡ ገፀይ ክመፅእ ይብል ምክንያቱ እታ ገዛ ከምዚ ዝረአኸዮ ብፍላይ እታ ፒኣርሲ ትበሃል እታ ሪሶርስ ሩ ትበሃል ኣብኡ ዘለዋ እንስሳታት መምሃሪ 3D ማለት እዩ ኣብኡ ዘሎ ማቴርያልስ ምስ ረኣና ናብ ከነማዕብሎ ንፍትን ኢና ሕጂ ዲጂታል ክንገብሮ ኢና ሓሲብና ዘለና ሕጂ መብዛሕትኡ ብፍላይ ዘን 2 ዓመት ዝነበረ ኤግዚብሽናት እንታይ ይብሉኒ እዚብ ዘሎ ፅሑፋት እዚብ ዘሎ ንምንታይ ከዓ ናብ መፅሓፍ ደይ ተቕርቦ እዮም ድብሉካ ኩሉ ብዙሕ ኢኻ ክትፅሕፎን ብዙሕ ኢኻ ክትዳልዎን ትኽእል ሕጂ ቂሙ ናብኡ ምግባርና ግን ብፍላይ እቲ ኣብኡ ዘሎ ማቴርያልስ ንኣብነት ሓንቲ ሰገን እንተኮይናስ ካብያ ሓንቲ ዓይነት ዕፍቲ ኮይናስ ካብያ መፅያ ናታ ዲስክሪፕሽን ክትገብር መግለፂ ዘሎ ገለ ብዲጂታል ክንገብሮ ኢና ንሓስብ እዚ ምስ ወዳእካ ኢኻ ናብቲ ካልእ ትኸይድ ማለት እዩ። ሕጂ
كما حسب الله ولون بزغط امي كنقوز دلي دكتور برهان دموز ودموز اذا كله بزدل تحصاتك ايكون انا حدا متحف بزح متحفتي كخوني ببل حسابي يدلو كنفتنينا اكزابير املاح تتحوي سو مالتي راي صبو انجو ملسك انا ب تي عودمو يا غا هنا مالتي خمس فلت زمان ونوتي تمرتي انا بتحنا لنا تقدم تم بلحتي ممهران اب كبابي ام بزركا بزقله لمجدي خذت عروض هل مصنح تكاتهم كان بسرقه نغرات ام صيمو تكنولوجي زفطور عدلات ناي ساينس كا يمقبل الله حجي تي زحشن زبلصن دبحالكا قليلنتي تطبق قليلنت معنات سخون ورقه تمصيخه اللغاجيب كان اي كولج سرح ካኡ ገለ ነገር ምፍጣር ከአት ጥበብ ይባል ስለዚህ አብዘለና ዋንቲ ያገባብ ማሃራ እቲ ትጥቆሞሉ ጥረ ነገር ወይ ማቴሪያል በሐፈሻ ከአት መራ ማልቲሚዲያ ነው ብሎት ብዙሕን ብዙሕነት ነው የመረኸው ብዙሓን ካልእን ብኻል ይቀርባሎ ስኹም ከነዝን መማዕባሉ እንታይ ትገብሩ ኣብዚ መብዛሕትኡ ግዜ نيشتي نغر نسعد لنا خوين دي سمعنا خباي جميركا ولا مرخب بزحان حالو ولا استرقق مسارح حالو ممهر زتكو انا بزان نفسي الله قبل ايكلني حجي درينا ولا ابزا زلنا ابزا كتمانا منرى كم ديجيتال عينت زتقا مع ابيات تمرتن لوكال زتقا مع ابيات تمرتن كلتي ام دحرده اب حدا من فينا في خيام حدا حدا اوان توم نايلوكال كبول صي رايك مغناتو موش زمعبل نغرات الله انا حجي ابت زمناونت ايامني مالتاي كونو زمناونت كل لو مغناتو كنت معبل يا خاتي دالي بزخونا كلنا ابيات تمرتنا ونا ابو غصن ندين علينا حديرن او خغسغسان كن ابت اتقاقما كن اب تمرت كن قرب تنقاق دالي خويني يسمعني نامنت ابتي مصحفتي نسرحي كتعمني لا كايدو مصنعت تاتالا كلتي عند حرديا زاميدنا مو دارغا حجي زولو نامنت بستفالالي سوفت ويرات غيروم بمهارو قلعو تريخا اب صحفت مطيم كن بزخكستاي غبرخاني مغناتو ممهرناسي بفلاي ابتعتي كان دحر دا اب قداماي اب كال اي گلمتي ازي صحر زحت ازين ممر اهلاخي عقل زحت تمكرو زحت سلدخنا انا كلتي يخصانه يصب كوين يسمعني گلا بيات تمرت قرب كفتنوي بلاين گند حراي تمليسن ككلتي خ قراربو خلاص لذي زن خود دلنا كايدا صبقو ندي كلتي اندا معرارنا دحراي انتي خوني تزبلصه نابت ديجيتال گزنا كن كاين مقلم ሀዲ ኻብቲ ጽቡቕ ነገር ኣብዚ እዋን እዚ ዝረአ ብፍላይ ከዓ ምስ ናይ 15 ጉንበት መዓልቲ ምግራብ ነስተውዕለሉ ነገራት ኣሎ ኣብያተ ትምህርቲ ብዚ እዋን እዚ ዳርጋ ኩለን ኣግራብ ኣብ ምትካል ፈልስታት ኣብ ምትካል ኣብ መኹስኳስ ኣብ ማይ ምስታይ ገለገለ ድማ ዝሽልምዎን እውን ኣሎ እዚ ትናትኩም ፅልዋ ክሳብ ክንደዩ እቲ ናትኩም ኣሃዱ ንዑ ትገብርዎ ነገራት ከንታይ ኣሎ ኣብዛ ትብላ ደለካ ኣነ ንተምሃሮና ብጣዕሚ ደንቆም ምናልባሽ ቁርብ ኣብቲ ናትና ኮሌጅ ኣብዚ ናትና ኮማዊ ኮሌጅ ትምህርቲ ኣስመራ ብጀካቲ ምግራብ ማለት እዩ ተምሃሮና ኣብቲ ናይ ከባቢ ምምዕባል ማለት እዩ ብዙሕ ዝተኸልዎ ነገራት ኣሎ ብፍላይ ንዕምባባታት ዝምልከት በዚ ጋጣሚ ሕጂ እውን ደጊመ ነቲ ከምኡ ሓሳብ ዘንቀሉ ወገናት ከድንቆም ደሊ እቶም ተምሃሮ ዋላ እውን ገለገለ እዋን ዋላ ማይ ሕፅረታ ኣሉ ካብታ ድሰት ዋ እንዳስተዩ ዝገርቦ ተኣሽሙሎ ከምኡ ውን ኣብ 20 ሰነ ኣስታት 200 ገለ እንድኾና ተኽልታት ተኽሊ ብጣዕሚ ኢና ንፀቕጠሎ ብፍላይ ከምቲ ዓንተ ይድበልኩ ከዓ እዚ ናትና እዚ ፒኣርሲ ዝበሃል ኣብ ሰለስተ ነገራት እዩ ዘተኩር ኣብቲ ትምህርታዊ መዳይ የተኩሪ ኣብቲ ባህላዊ መዳይ ትምህርቲ ስውን ብዓብዪ ድማ ኣብዚ ኤንቫይሮንሜንታል ዲቨሎፕመንት ድበሃል ማለት እዩ ከባብያዊ ምግራብ ማለት እዩ ሕጂ ኣብ ብዙሕ ኢና ንተክል ብጣዕሚ እዮም ብፍላይ እቲ ከባቢ ብእማን ጌርካ ብፃዕዳ ሳሒት ጌርካ ምኽላሉ ንዕኡ ዝምልከት ዓይነታት ልዕሊ 60 ገለን ብዓይነቱ ተኽልታት ኣብኡ ተተኺሉሉ ሕጂ ዝቐሊል ነገር ኣይኮነን ምስቲ ዝነበሮ ተደሚሩ ኣብቲ ከባብያዊ ብዓብዪ ከዓ እንታይ ና ሕጂ እዚ ሓሳብ ዝነምፆ ዘለና እቲ ተምሃራይ ኣብታ ድምሃረላ ዘሎ እንድሕር ድኣ ከም ኣተኺሉ ፅባሕ ንጎ ዝሕፂ መምህር ኮይኑ ምስ ወፀ ቤት ትምህርቱ ክቀይር እዩ ማለት እዩ ኩሉ ግዜ እንታይ ና ንብላ ንብል ኣብ ስነ ምህርና ነብስኻ ክትቀይር ክትክእል ኣለካ እቲ ተምሃራይ ኣብዚ ኮሌጅ እንድሕር ድኣ ነብሱ ቀይሩ ወፅኡ እታ ድኸዳ ቤት ትምህርቲ
ክቀይራ ክእል እዩ። ስለዚ ኣብዚ ክትብሎ ፅንሕካ ብዕቱብ ኢና ንሰርሓሉ ምናልባት ኣብቲ ስእልታትም ስለ ዘሎ ክትሪኦ ትኽእል ኢኻ። ፅቡቅ እሞ ብመልክዕ መፅሓፍ ነምሰፍሐ ክፋል ሕብረተሰብ ንምብፃሕ እንታይ መደብ ኣለካ? ነዚ ዘለካ ሞያ ከ ብክንክትዕብኢኻ ንመፃኢ ስፍሕ ዝበለ መደብካ እንታይ ይመስል? ብመጀመርታ ሕጂ ምናልባት ኣዝዩ ብርክት ዝበለ መሳለጢ ወይ ከዓ ማቴርያልስ ኣኪምና እንዲና ዘለና ናይ ተማሃሮ እዩ ዝኾነን ኣነ ድበልኮ ኣይኮነን ተማሃሮ ዝሰርሕዎን ዘማዕበልዎን ሕጂ ኣብ ዘቕረባ እዋን ናይ ብዙሓት ድፊት በዚጋጣሚ ኣስማት ምጥቃስ ብዙሕ ክስታይ ከውን ንኾን እዚ ክትገብር ኣለካ ንዝብሉን ኣዝየ እንዳመስጎን ኣብ ቀረባ እዋን ሓደ ፍልይ ዝበለ ኤግዚቢሽን ወይ ከዓ ዓውደ ርኢ ክንገብር ክንፍትን ኢና። ምክንያቱ እቲ ትሕዝቶ ተደይ ተራእዩ ዋላ እውን ኣነ እውን ሓንቲ ነገር ዝገበርክዎ ነገር የለን ጥራይ እንታይ ኢና ንተምሃሮካ እንድሕር ዳሓቂፍካዮም እዞም ተምሃሮ ብፍላይ እዞም ሎም ዓመትን ቂንማኣን ዝወፁ እዞም ሕጂ ብፍላይ ዝወፁ ናይ ብሓቂ ኣዝዮም ሰኣልቲ ኣለዉ። ናይ ብሓቂ ነቲ ስእሊ ናብ ስነ ጥበብ ናብ ነቲ ስነ ጥበብ ናብ ትምህርቲ ከመይ ጌርካ ይቕየር ድመሃሩን እየ ክብሎም ዝኽእል ስለ ዘሎ ትሕዝቶኦም ውን ተቐሚጡ ስለ ዘሎ ኣጋጣሚ ኣብ 20 ሰነ ውን ኣቢልና ነርና ነዚ ዕብይ ዝበለ ወይ ከዓ ፍልይ ዝበለ ኤግዚቢሽን ከነዳልዩ ናብ ዝቐረባ እዋን ዝብል እምነት ኣለኒ። ብድሕሪኡ ከምዚ ዝበልካዮ እግዚኣብሔር ኣምላኽ እንተፈቒዱ ዓቕሚ እውን እንተፈቒዱ እቲ ኩሉ ትሕዝቶታት ናይ ተምሃሮ ኢና እንታይ ኣይኮነን ብመልክዕ ጥቕልል ኣቢልካ መፅሓፍ ናይ ምግባር መደባት ተባጋጊሱ ኣሎ። በዚ ጋጣሚ ነቶም ተዋውዕኒ ደሎ ሕጂ እውን ከመስግኖም ፍክቲ እየ። ብሳልሳይ ደረጃ ግን እቲ ዛዕበየ ኣነ ድሓልሞ ማለት እዩ ነዛ ደላ ትካል ሕጂ ደጋጊሜ ድዛረበላ ደለኹ ክልቲኡ ማለት እዩ እቲ ደሎ ከምቲ ዝፀንሖ ሎካል ዓይነት ምኻድን ከምኡ ድማ ናብ ዲጂታል ዓይነት ምቕያር። ምክንያቱስ ነቲ ትሰርሖ ነገራት እንድሕር ዳ ዓቂብካያ ነቲ ትሰርሖ ነገራት እንድሕር ዳ ደሒዝካያ እቶም ተካእቲ ዝበሃሉ ንዓና ዝምሃሩና ኣለዉ ንሕና ንምህሮም ኣለና እንዳተተካኻና ስለንኸይድ ክትረክባይ ትኽእልኒ ኢኻ ሞ ናብ ዲጂታል ኣብ ምምዕባል ሕጂ እውን ሓሳብ ይቐርብ ኣሎ እቶም ነዚ ሓሳብ ዘንቅሉ ዘለዉ ዝድግፉን ዘለዎን በዚ ኣጋጣሚ ስታይ ክገብሮም ይኽእል ማለት እዩ። ራይ እሞ ንሕና ውን ደጊምና ነመስግነካ መምህር። ካልእ እዋን ኣብቲ ዝርዝራዊ ስራሕ ናይ ስነ ጥበብ ናትካ ኣብ ግጥምታትን ድራማን ክንረኸብ ተስፋ ገብር። ንሎሚ ግን በዚ ክንዛዘም ኢና ይቐኒልና። ኣነ ከዓ ኣዝየ እየ ደመስግን። ምናልባት ግን ንእሽተ ዕድል እንታይ ሂብካኒ ከመስግኖም ዝደሊ ንዓይ ኣብዚ ደረጃ እዚ ንክንበፅሕ ኣዝዮም ድሓገዙኒ ከም መምህር ኣለም ገብረ ቃል ማለት እዩ ከምኡውን መምህር በረኸት ዕባ ረቢ ኣብ ማሓዳሪ ኢና ማለት እዩ ከምኡውን ኣዝዮም ስጋብ ሕጂ መፂኦም ዝሓቱኒ ነዚ ክብሎ ዝደሊ ደለኹን ከብፅሑኒ ክርእዎ ፍረፃሞኦም ዶክተር ብርሃነ ደሞዝ ከምኡውን መምህር ካልድ ከምኡውን መምህር ኣማኑኤል ዮሴፍ ምስ ሳሚ ማለት እዩ ሳምሶም ኣዝየ የደንቆም ንትምህርቲ ዘለኩም ተበግሶ ብመጠን ክትቅፅሎ የላዎ ማለት እዩ ራይ ዝኸበርኩም ተኸታተልትና ምስ መምህርታት ደስ እዮ ብዘካየድና ይዕላል በዚ ንዛዝም ከምሎም ብካልኦት ትሕዝቶ ክንረኸብ ኢና ክሳብ ሽዑ ብሩክ ቀነ